ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር እዩ እሞ ንኣምላኽ ክብሪ ይኹን። እምበኣር ብምቕጻል ሎማዓንቲ ኣርእስቲ ትምህርትና ሓለዋ እግዚኣብሔር ኣብ ህዝቡ ብዝብል ኣርእስቲ ካብ መዝሙር ዳዊት 91 መበገሲ ጌርና ክንመሃር ኢና። ስለምንታይ እዩ ዳዊት እዚ መዝሙር እዚ ዘሚርዎ ወይ ጸልይዎ እንተ ደኣ ኢልና፣ ጽቡቕ ኣፍልጦ ክህልወና እዩ እሞ ብዛዕባ እዚ ክምህረና ንእግዚኣብሔር ክንጽሊ ኢና። ንጸሊ። ጎይታይን ኣምላኸይን የመስግነካ ኣለኹ ስለ ህያው ቃልካ፣ ስለ ህላውነትካ ኣዚና ነመስግነካ ኣለና። ንስኻ ስለ ዘለኻ ብህይወት ኣለና። ንስኻ እግዚኣብሔር ኣምላኽ ስለ ትሕልወናን ስለ ትጓስየናን ድማ እንሆ ኣገልግሎትና ንቐጽል ኣለና እሞ ካብ ምሕረትካ እተላዕለ ስለ ዝኾነ ውሬታ ክንመልስ ስለ ዝግብኣና ነመስግነካ። ጎይታ ኣብ ዙርያ ህዝብኻ ስለ ዘለኻ ተመስገን። ሓለዋኻ ስለ ዘይረሓቕ ካብ ህዝብኻ የመስግነካ ኣለኹ። እንሆ ንስኻ እትሕልዎ ህዝቢ ብፁዕ እሞ እግዚኣብሔር ንደቂ እስራኤል ትጋርዶም ነርካ። ሕጂ እውን ንህዝብኻ እግዚኣብሔር ኣቦ ስለ ትሕልዎን ስለ ትጓስዮን ሓለዋኡ ኣባኻ ሙሉእን ፍጹምን ከም ዝኾነ ፈሊጡ ብትብዓት ክወፅእ ብትብዓት ክኣቱ እግዚኣብሔር ብጥበብ ድማ ክመላለስ በዚ ኣእምሮ እዚ ክትባርኾ ጽሊ ኣለኹ። እግዚኣብሔር ኣባኻ ተስፍኡ ሙሉእ ክኸውን እግዚኣብሔር ኣቦ ህዝብኻ ይጽሊ ኣለኹ። ኣብ ርሑቕ ዘሎ፣ ኣብ ቀረባ፣ ኣብ ስደት ዘሎ እግዚኣብሔር ኣብ ፍርሃት፣ ኣብ ራህዋ ኩሉ እግዚኣብሔር ኣምላኽ ናይዚ ሓቂ እዚ ተኻፋሊ ክኸውን ይጽሊ ኣለኹ። ስለ ዝሰማዕካና ተመስገን። ክብሪ ኩሉ ብሽም የሱስ ንዓኻ ይኹን። ኣሜን። መዝሙር ዳዊት 91 እንተንቢብናዮ ዘገርም መዝሙር እዩ። ብዙሓት ንፈትዎ ንኸውን ኢና፣ ነዚ ዘይፈቱ ዋላ ሓደ የለን። ገሊና እኳ ደኣ ከነጽንዖ ብልብና ክንወጾ ኣገዳሲ ኮይኑ ይመስለኒ። ከነንብቦ ኢና እሞ ካብኡ ድማ እግዚኣብሔር ክምህረና እዩ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ ካብ ዘጥፍእ ፌራ ኸናግፈካ እዩ እሞ ብግልግሊኡ ኸጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ግልግለ ኣኽናፍ ዝብል ነገር ነስተብህለሉ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን። ምስ ርእሱ እግዚኣብሔር ንዕኡ ከመይ ከም ዝኾነ ምስ ተዛረበስ ናብ ካልእ ኣርእስቲ ድማ ይኸይድ። እንታይ ይብል ኣሎ? ንኻልእ ዝዛረብ ዘሎ ኣምሲሉ፣ ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን ኢሉ ይዛረብ ኣሎ። በዒንትኻ ጥራይ ክትጥምቶ ረሲኣን ዝረኽብዎ መስጣውን ክትርኢ ኢኻ። ረሲኣን ዝብል ነስተብህለሉ፣ ንኣምላኽ እናፈለጠ ከም ዘይፈለጠ ኮይኑ ዝመላለስ፣ ቃል ኣምላኽ እናፈለጠ ከም ዘይፈለጠ ኮይኑ ዝመላለስ ረሲእ ይበሃል። ረሲኣን ዝረኽብዎ መስጣውን ክትርኢ ኢኻ። ጎይታይ ንስኻ መዕቆብየይ ኢኻ ኢልካ ኢኻ እሞ። ይደግሞ እዩ ዘሎ ነቲ ኣቐዲሙ ተዛረቦ። ጎይታይ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን። ኣብ ኩሉ መንገድኻ ክሕልውኻ ንመላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጸሩኻ እዮም። እዚ ቃል እዚ ሰይጣን ንየሱስ ክርስቶስ ጠቒሱሉ እዩ ኣብ ማቴዎስ ምዕራፍ 4። ንዓና ኸ ይምልከተና ድዩ? ኣብ ኩሉ መንገድኻ ክሕልውኻ ንመላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጸሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ እየ። ክጽውዓኒ ኣነ እውን ክመልሰሉ፣ ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ ምድሓነይ እውን ከርእዮ እየ። ካብ ርእሱ ጀሚሩስ ናብ ካልኦት ኣመልኪቱ ድማ ወዲእዎ። እዚ ናይ ዳዊት መዝሙር እዩ። ኣብዚ ሓለዋ እግዚኣብሔር ኣብ ህዝቡ ወይ ንህዝቡ ክንብል ከለና ጸበባ የብሎምን ማለት ኣይኮነን። ምኽንያቱ ኣብ ቁጽሪ 15 ክጽውዓኒ ኣነ እውን ክመልሰሉ። ስለምንታይ ይጽውዕ ኣሎ? ኣብ ጸበባ ስለ ዝኣተወ፣ ኣብ መከራ ስለ ዝኣተወ፣ ኣብ መዋጥር፣ ኣብ መፈንጠራ ስለ ዝኣተወ። ክጽውዓኒ ኣነ እውን ክመልሰሉ፣ ብጸበባ ምስኡ ክኸውን፣ ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓነይ እውን ከርእዮ እየ። ዕድመ ካብ እግዚኣብሔር እዩ እምበር ካብ ሰብ ኣይኮነን። ነዊሕ ዕድመ ክጸግብ ከሎ ንሪኦ። መከራኸ ገጢምዎ ዶ? ምስ ዳዊት ኣተሓሒዝና ነዚ ጽሑፍ እዚ እንተርኢናዮ፣ ዳዊት መኣስ እዩ እዚ ጸሎት እዚ ጸልይዎ? እዚ ምዕራፍ እዚ ኸዓ መበል 91 መዝሙር ዳዊት ድሕሪ ኣየናይ ምዕራፍ እዩ ተጻሒፉ ዘሎ? ድሕሪ መዝሙር ዳዊት 90 እዩ ተጻሒፉ ዘሎ። ራብዓይ መጽሓፍ። ምኽንያቱ መዝሙር ዳዊት ብምልኡ ኣብ ኣርባዕተ መጽሓፍ እዩ ዝኽፈል። እዚ እቲ ዳሕረዋይ መጽሓፍ እዩ ማለት እዩ። ኣብ ምዕራፍ 90 ዕድመ ሰብ ሓጺር ከም ዝኾነ፣ በቲ መከርኦምን ብኣበሳኦምን እግዚኣብሔር ኣብ ምድረ በዳ ከም ዝወድኦም ሙሴ ዝጸለዮ ጸሎት እዩ። እዚ ሙሴ ዝጸለዮ ጸሎት ብድሕሪኡ ግን ዳዊት ዝጸለዮ ጸሎት ንርኢ ኣለና። ምስ ሙሴ ካብ ግብጺ ዝወጸ ህዝቢ ንኣምላኽ ዘየኽብር፣ እምነት ዘይብሉ፣ ምስ ርእሱ፣ ካብ ርእሱ ዘይወጽእ፣ ምስ ርእሱ ዝማጎት ህዝቢ እዩ ነይሩ። ስለዚ እዚ ህዝቢ እዚ ኣብ ምድረ በዳ ከም እተወድአ ተዛሪቡ ኣሎ። ኣብ ቁጽሪ 3 ምዕራፍ 90 እንታይ ኢሉ? ኣቱም ደቂ ሰብ ተመለሱ እናበልካ ንሰብ ናብ መሬት ትመልሶ ኣለኻ። ንግሆ ይዕምብብ ኢሉ ቁጽሪ 6፣ ይልምልም ድማ፣ ኣጋ ምሸት ይዕጸድ እሞ ይነቅጽ። ብኹራኻ ጠፊእና ኢና እሞ ብቁጥዓኻ እውን ሰንቢድና። ንኣበሳና ኣብ ቅድሜኻ፣ ንሕቡእ ሓጢኣትና እውን ኣብ ብርሃን ገጽካ ተቆሞ ኣለኻ። ብዘሎ መዓልታትና ብቁጥዓ ይሓልፍ፣ ዓመታትና ከም እህህታ ነሕልፈን ኣሎና እሞ፣ መዓልታት ዓመታትና 70 ዓመት፣ እንተበዝሐ ኸዓ 80 ዓመት እዩ። ቀልጢፉ ይሓልፍ፣ ነፊርና እውን ንኸይድ ኢና እሞ፣ ክብረቱ ጻዕርን መከራን እዩ ክብል ከሎ ንርኢ። ብኣንጻሩ ግን ኣብ መዝሙር ዳዊት 91 ዳዊት ዕድመ ጸጊቡ ከም ዝሞተ ኸዓ ተዛሪቡ ኣሎ። እዚ መኣስ ጸልይዎ፣ መኣስ ዘሚርዎ እንተልና፣ ኣብቲ መጨረሽታ ዕድሚኡ ብዛዕባ ቤት መቕደስ ንሰሎሞን ክሰርሕ ክላበዎ ከሎ፣ ናይ መጨረሽታ ለበወኡ ዝተዛረቦ ዝጸለዮ ጸሎት እዩ። ኣብ ቀዳማይ ዜና መዋዕል ምዕራፍ 28 ከነንብቦ ኢና። ሽዑ እንታይ ከም ዝበለ፣ ንሰሎሞን ድማ እቲ 91 ንዕኡ መልኪቱ ይዛረቦ ከም ዘሎ፣ ንርእሱ ቅድም ተዛሪቡሲ፣ ደሓር ንወዱ ከም ተዛረቦ ክንምልከት ንኽእል ኢና። ኣብ ቀዳማይ ዜና መዋዕል 28፣ እስከ ኩላህና ንገንጽል። ቀዳማይ ዜና መዋዕል ምዕራፍ 28፣ ሓቢርና ክንሪኦ ኢና። ኣብ ቁጽሪ 10 እንታይ ኢሉ? ቁጽሪ 9 ከንብቦ ካብኡ ጀሚረ። ኣታ ወደይ ሰሎሞን ድማ ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ኣልባብ ይመራምሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ፣ እንተ ደሊኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክድርብየካ እዩ። ሕጅስ ተመልከት፣ ንመቕደስ እትኸውን ቤት ክትሰርሕ ሓርዩካ እዩ እሞ፣ ጽናዕን ስራሕን። ስለዚ እግዚኣብሔር ነታ ቤት መቕደስ ሰሪሕካ ክሳዕ ትውድእሲ ብኹሉ ክሕልወካ እዩ። ዋላ ብጥዕና ከም ዝሕልዎ፣ ዋላ ካብ ጸላእቲ ከም ዝሕልዎ እዩ ዝዛረብ ዘሎ። እንታይ ክብለኩም እየ ደልየ? ንእግዚኣብሔርን ንፍቓዱን ክንነብር፣ ንዕዮ እግዚኣብሔር ርእስና ንህብ ተኾይንና፣ ብኹሉ ነገር እግዚኣብሔር ከም ዝሕልወና ፍሉጥ እዩ። ምኽንያቱ ንእያሱ እንታይ ኢልዎ? ክፉእ ዝገብረካ ዋላ ሓደ የለን፣ እቲ ዝበልኩኻ ክሳዕ ዝፍጽሞ ኣነ ምሳኻ እየ። ስለዚ ምስ እያሱ ኮይኑ እግዚኣብሔር ከም ዝዓየ ንርኢ። ስለዚ ኣብ ቁጽሪ 11፣ ዳዊት ድማ ምስሊ ገበላን መቕደስን ኣባይቱን መዛግብቱን ደርብታቱን ውሽጣዊ ክፍልታቱን ነቲ ናይ መኽደን መተዓረቒ ቦታን ንወዱ ሰሎሞን ሃቦ ይብለና። ደሓር ኣብ ቁጽሪ 20 ዳዊት ድማ ንወዱ ሰሎሙን በሎ፣ እግዚኣብሔር ኣምላኽ እቲ ኣምላኸይ ምሳኻ እዩ እሞ፣ ጽናዕን ትባዕን ስራሕን ኣይትፍራህ፣ ኣይትሸበር ከኣ። እቲ ነገልግሎት ቤት እግዚኣብሔር ዝኸውን ኩሉ ዕዮ ክሳዕ ዝውዳእ፣ ንሱ ኣይክጠልመካን ኣይክሓድገካን ከኣ እዩ። እዚ ቃል እዚ ሓቂ እዩ። እቶም ንኹሉ ኣገልግሎት ቤት ኣምላኽ ዝኾኑ ክፍልታትን ካህናትን ሌዋውያንን ድማ እነዉ። ኣብ ኩሉ ስራሕ እውን ንዝኾነ ዘበለ ዓይነት ዕዮ ፍቶትን ጥበብን ዘለዎም ሰባት ምሳኻ ይኹኑ። እቶም ሓላቑ ብዘሎ እቲ ህዝብን ድማ ንኹሉ ትእዛዝ ድልዋት እዮም ኢሉ። እቲ ብጭንቀቱ ዝደለቦ ኣብ ግዜ ውግእ ዝማረኾ ወርቂ፣ ብሩር፣ ኣስራዚ ብምሉኡ ንቤት ኣምላኽ መስርሒ ክኸውን ናቱ ኸኣ ፈትዩ ከምጽእ ከሎ፣ ሎሚ ፈትዩ ነታ ቤት ኣምላኽና ዝኸውን ዝህብ መን ኣሎ ኢሉ ድማ ንኹሉ ህዝቢ ዓዲሙ። ብዙሓት ብፍታው ልቦም ምስ ሃቡ፣ ኣብ መጨረሽታ ቁጽሪ 26 ኣብ ቀዳማይ ዜና መዋእል ናብቲ 29 ሓሊፈ እየ ዝዛረብ ዘለኹ። ቁጽሪ 26፣ ዳዊት ወዲ እሰይ ግና ኣብ ልዕሊ ብዘሎ እስራኤል ነጊሱ ነበረ። እቲ ኣብ ልዕሊ እስራኤል ዝገዝኣሉ ዘመን ከኣ 40 ዓመት እዩ። ኣብ ሄብሮን 7 ዓመት ገዝኤ፣ ኣብ የሩሳሌም ድማ 33 ዓመት ገዝኤ። ዕድመን ሃብትን ክብረትን ጸጊቡ ኸኣ ብጽቡቕ ሽምግልና ሞተ፣ ኣብ ክንድኡ ድማ ወዱ ሰሎሙን ነገሰ ይብለና። ዕድመ ጸጊቡ፣ ዕድመ ክትጸግብ ኢኻ ዝብል ዘንበብናዮ 91፣ ነዊሕ ዕድመ ድማ ክትጸግብ ኢኻ ዝበሎ እዚ ስለ ዝተረድአ እዩ። ዳዊት ንእግዚኣብሔር ዘስምር ሰብ፣ ካብ ወለዶ ሙሴ ናብ ወለዶ ዳዊት ዝሓለፈ ህዝቢ ንዳዊት ዝመስል ናብራን ህይወትን ከም ዝነብር ካብ ዳዊት ክንመሃሮ ንኽእል። እሞ ናይ ዳዊት መከራ ብዙሕ ድዩ? ቁጽሪ እኳ ዘይብሉ። ሳኦል ኣሳጒግዎ፣ ካብ ጎልያድ እግዚኣብሔር ኣድሒንዎ። ብድሕሪኡ ድማ ኣሕዋት ጎልያድ ኣርባዕተ ዝተረፉ ነይሮም፣ ክቐትልዎ ተዳልዮም ብብዙሕ መንገዲ መሰጻወድሉ እግዚኣብሔር መንጢሉ ከም ዘውፅኦ ኣብ ጽሑፍ ሰፊሩ ኣሎ። ንስኻስ መብራህቲ እስራኤል ደይኮንካን ኢሎም መንጢሎም መንዚዖም ካብቲ ጥፍኣት ከድሕንዎ ከለዉ ንርኢ። ሳኦል ብፍላይ ክንደይ ግዜ ከጥፍኦ ደልዩ፣ እግዚኣብሔር ግን ሓልይዎ እዩ። ስለዚ ተመክሮ ኣለዎ እዚ ሰብ እዚ። እግዚኣብሔር ኣብ ኩሉ ዘመን ህይወቱ ኣብ ጸበባ ጸዊዕዎስ ክረድኦ ከሎ ርኢ። መዝሙር ዳዊት ንኣብነት 18 እንድሕር ገንጺልና፣ ተመክሮ ህይወት ናይ ዳዊት እግዚኣብሔር ክሕልዎ ከሎ ተዛሪቡ ኣሎ። እቲ ርእስቲ እንታይ እዩ ዝብል? ንሊቀ መዘምራን እግዚኣብሔር ካብ ኢድ ኩላቶም ጸላእቱን ካብ ኢድ ሳኦልን ምስ ኣናገፎ፣ ዳዊት ባርያ እግዚኣብሔር ቃላት እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ፣ "ወእግዚኣብሔር ሓይለይ የፍቅረካ እዩ።" ኣጥቢቑ ስለ ዘፍቀረኒ ከናግፎ እየ ዝበሎ ብኡ እዩ። የፍቅረካ እዩ። "ወእግዚኣብሔር ሓይለይ የፍቅረካ እዩ። እግዚኣብሔር ሲ ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እዩ።" ናብቲ ሞሳ ዝግብኦ፣ ናብቲ ምስጋና ዝግብኦ እግዚኣብሔር ተማህለልኩ፣ ካብ ጸላእተይ ከዓ ድሓንኩ። ማእሰር ሞት ከበበኒ፣ ወሓይዝ ብልያል ከዓ ሸበረኒ። ማእሰር ሲኦል ከቢቡኒ፣ መፈንጠራታት ሞት በጺሑኒ ነይሩ። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእዌኹ፣ ንድምፀይ ካብ መቕደሱ ሰምዖ፣ ኣውያተይ እውን ናብ ቅድሚኡ ኣብ ኣእዛኑ በጽሐ ይብል። እግዚኣብሔር ከናግፎ ከሎ ርኢ። ናብ ምዕራፍ 11 እንድሕሪ ተመሊስና ርኢና፣ ዳዊት እንታይ ኢሉ? ዘይትሃድም፣ ዘይተምልጥ፣ ናብ ከረን ዘይትሕባእ ምስ በልዎ፣ እግዚኣብሔር ሓለውኡ ከም ዝኾነ መስኪሩሉ። 11 ቁጽሪ 1፣ "ኣብ እግዚኣብሔር ኣዕቂበ ኣለኹ፣ ከመይ ደኣ ንነፍሰይ ከም ዑፍ ናብ ከረንኪ ህደሚ እትብልዋ?" ኣብ እግዚኣብሔር ኣዕቂበ ኣለኹ። እግዚኣብሔር ዕቑብኡ ከም ዝነበረ ዳዊት ተዛሪቡ ኣሎ። ኣብ 57 ድሕሪ ገንጺልና ኣንቢብና፣ ኣብኡ ዘገርም ሓቂ ድማ መስኪሩ ኣሎ። 57 ከምዚ ይብል፣ ንሊቀ መዘምራን በዓል ትስሄት ዳዊት ካብ ሳኦል ሃዲሙ ናብ በዓቲ ምስ ኣተወ ዝበሎ ሚክታም፣ ወኣምላኽ መሓረኒ፣ ኣብቲ በዓቲ ኮይኑ፣ ነፍሰይ ኣባኻ ትዕቁብ ኣላ እሞ መሓረኒ። እቲ መዓት ክሳዕ ዝሓልፍ ኣብ ጽላል ኣኽናፍካ ተጸጊዐ እኔኹ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይ፣ ዕርደይ፣ ዝውከሎ ኣምላኸይ እብሎ ኣለኹ ዝበሎሲ፣ ኣብ መጨረሻ ዕድሚኡ እሞ ተመኩሩ እዩ ዝዛረብ ዘሎ። ኣብ ጽላል ኣኽናፍካ ተጸጊዐ እኔኹ፣ ናብ ልዑል ኣምላኽ፣ ናብቲ ዝፍጽመለይ ኣምላኽ እእዊ ኣለኹ። ንሱ እቲ ወሓጥየይ ክጸርፈኒ ከሎ፣ ካብ ሰማይ ልኢኹ ከድሕነኒ እዩ። ጸግኡን ሓቁን ክልእኽ እዩ። ነፍሰይ ኣብ ማእከል ኣናብስ እያ፣ ኣብ ማእከልቶም ሓዊ ዝተፍኡ፣ ኣብ ማእከልቶም ኣስናኖም ኩናትን ፍላጻን፣ መላሓሶም ከኣ ስሑል ሰይፊ ዝኾነ ሰባት እድቅስ ኣለኹ። ከቢቦሞ ኣለዉ ምስ ሳኦል ኮይኖም ክውሕጥዎ፣ ኣይረኸብዎን ደኣ እምበር ኣብቲ በዓቲ ተሓቢኡ ከሎ። ድሓር ግን ናብ እግዚኣብሔር እንተጠመተ ከምዚ ይብል፣ ወኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኩሉ ምድሪ ይኹን። ንስጉምተይ መጻወድያ ኣጻውድለይ፣ ነፍሰይ ጎበጠት። ኣብ ቅድመይ ጉድጓድ ኩዓቱ፣ ኣብኡ እውን ወደቑ። ድሓር ግን ካብኦም ምስ ኣድሓኖ፣ ሽዑ ኣብቲ በዓቲ ከሎ፣ ልበይ ኣንቂዱ፣ ወኣምላኽ ልበይ ኣንቂዱ፣ ክዝምርን ከመስግንን እየ ኢሉ በገንኡ ኣልዒሉ ክዝምር ከሎ ንርኢ። ክብረየ ንቕሒ፣ በገናን መሰንቆን ንቕሑ ይብለና። እዚ ኣብ ቀዳማይ ሳሙኤል ምዕራፍ 24 ኣብ በዓቲ ምስ ኣተወ ዝዘመሮ መዝሙር እዩ። ንወጋሕታ ከንቅሓ እዩ ሓጎሱ። ሓለዋ እግዚኣብሔር ከም ዝበዝሓሉ ምስ ፈለጠ፣ መንፈሱ ተሰራሲሩ፣ ልቡ ተሓጒሱ ንእግዚኣብሔር ክዝምር ከሎ ንርኢ። ሓለዋ እግዚኣብሔር ከም ዝበዝሓልኩም ፈሊጥኩም ተመስግኑ ዶ? ጎይታየ፣ ኣብ ማእከል ኣህዛብ ከመስግነካ እየ፣ ኣብ ማእከል ህዝብታት ክዝምረልካ እየ። ሳህልኻ ክሳዕ ሰማያት ዓቢ፣ ሓቅኻ እውን ክሳዕ ደመናታት እዩ እሞ፣ ወኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኩላ ምድሪ ይኹን ኢሉ መዝሙር ክዝምር ከሎ ንርኢ። ኣብ 27 ኣብቲ መጨረሽታ ዕድሚኡ ዳዊት ተመክርኡ ክዝምር ከሎ፣ ዳዊት ወዲ 70 ዓመት ምስ ኮነ ዝዘመሮ መዝሙር ኢሎም ናይ እግዚኣብሔር ሰባት ይጠቕስዎ እዮም። እንታይ ኢሉ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተ ዝሰፍር ልበይ ኣይፈርህን እዩ። ኩናት እውን እንተ ዝለዓለኒ እምነት ኣሎኒ ክብል ከሎ ንርኢ። እዚ ካብ ፈለጠ ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ግልግሊኡ፣ ኣብ መኸወሊኡ፣ ኣብ ዳሱ፣ ዝተፈላለየ ቋንቋ ጥቀም። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኸውለኒ፣ ኣብ ከውሒ ልዕል ከብለኒ እሞ፣ ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ ንምምርማር፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ብኹሉ ወገነይ ዝጥንቀቐለይ፣ ብኹሉ ወገነይ ዝሓልየለይ፣ ብኹሉ ወገነይ ዝሕልወኒ፣ ብኹሉ ወገነይ ዝከናኸነኒ ካብ ኮነስ፣ ኣነ ሓልወኒ፣ ረኣየኒ ክብል ኣይውዕልን እየ፣ ርእየዮ እየ ብህይወተይ። እምበኣር ገጸይ ናብ ምድላይ እግዚኣብሔር ከቐንዕ ኢሉ፣ እቲ እግዚኣብሔር ዝገብሮ ጉስነት ኩሉ ምስ ኣስተውዓለ፣ ዝሓረዮ ምርጫ ኣብዚ ይዛረብ ኣሎ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ ኣነ ንስኻትኩም ብየሱስ ክርስቶስ ድሒንና ናብ ቅዱስ ቦታ፣ ናብ ቅድስተ ቅዱሳን ዝኣቶና ኢና እሞ፣ እቲ ቤት መቕደስ እግዚኣብሔር ብኸመይ ተሰሪሑ እንተ ደኣ ርኢናዮ፣ ኪሩቤል ዘለዎ ጌርካ ስርሓዮ ክብል ከሎ ኢና ንርኢ። ስለዚ ናብ ቤት መቕደስ ዝኣተወ ሰብ፣ እቲ ቤት መቕደስ ንሰሎሞን፣ ንሙሴ ስርሓዮ ክብሎ ከሎ፣ ኣብቲ ቤት መቕደስ፣ ኣብቲ ዓለባ ኪሩቤል ስእሊ ጌርካ ስርሓዮ ኢሉ። እቲ ምስሊ ናይቲ ቤት መቕደስ ኣብ ሰማይ ናይ ዘሎ ምሳሌ እዩ እሞ፣ እቲ ሰማያዊ ኣነ ንስኻትኩምን ብክርስቶስ ዝኣተናዮ ስፍራ ብመላእኽቲ ዝተኸበበ፣ ብኪሩቤል ዝተኸበበ ምዃኑ ኣብ ዘጸኣት 26 ከነንብቦ ንኽእል ኢና። ስለዚ ሙሴ ጥራይ ኣይኮነን ርእይዎ ነዚ ናይ መላእኽቲ ኣብ ዓለባ ስርሓዮ ዝበሎ፣ ዮሃንስ እውን ኣብ ራእዩ ርእይዎ እዩ። ስለዚ ኣነ ንስኻትኩምን ብክርስቶስ የሱስ ናብቲ እግዚኣብሔር ዘለዎ ስፍራ፣ ናብቲ ቅዱስ ቦታ፣ ናብቲ ቅድስተ ቅዱሳን ምስ ኣቶና ብመላእኽቲ ዝተኸበበ ስፍራ ምዃኑ፣ ሓለዋ እግዚኣብሔር ዘለዎ ምዃኑ ክንፈልጥ ይግባኣና እዩ። ናብ ቤቱ ኣእቲና እግዚኣብሔር እሞ ሓለዋ እግዚኣብሔር ኣብ ዙርያኻ ከም ዘሎ ፍለጥ። እግዚኣብሔር ነቶም ምስኡ ኪዳን ዝኣተዉ ንኣብርሃም ኣነ ዋልታኻ ኢሉ፣ ኣነ እግዚኣብሔር ኣምላኽ ዋልታኻ እየ ክብሎ ከሎ ንርኢ። ስለምንታይ እዩ ኣነ እግዚኣብሔር ዋልታኻ እየ እሞ ኣይትፍራህ ዝበሎ? ኣብ ዘፍጥረት 15። ምኽንያቱ ንሎጥ ወዲ ሓብቱ ካብ ማረኽቲ ማሪኽዎ ምስ መጸ፣ ነገስታት ስዒሩ ምስ መጸ፣ ሓደ መዓልቲ ደኾን ይጎብጡኒ ይኾኑ ኢሉ ድሕሪ እቲ ምምላስ ስለ ዝፈርሀ ኣብ ልቡ ዘሎ ክዛረቦ ከሎ ኢና ንርኢ። ኣብርሃም ኣነ እግዚኣብሔር ዋልታኻ እየ እሞ ኣይትፍራህ ክብሎ ከሎ ንርኢ። ስለዚ ንኣብርሃም እግዚኣብሔር ዋልትኡ ነይሩ። ንይስሐቅ እግዚኣብሔር ሓልይዎ ካብ ኩሉ ክፉእ ከም ዝሓለዎ ተጻሒፉሉ። ብፍላይ ድማ ንያዕቆብ እግዚኣብሔር ኣብ ዘፍጥረት 28 እቲ ዝበልኩኻ ክሳዕ ዝፍጽም ኣነ ኣይክሓድገካን እየ፣ ዕሽሽ እውን ከቶ ኣይክብለካን እየ ኢሉ። እዚ ሰብዚ ብናይ ኣብርሃም ኪዳን፣ ብናይ ይስሐቅ ኪዳን ዝነብር ዝነበረ፣ እግዚኣብሔር ድማ ብዓላማ ዝጸውዖ ሰብ እዩ። ስለዚ እቶም ብክርስቶስ የሱስ ብምድሓን ዝተጸዋዕና፣ ኪዳን ብክርስቶስ ደም ዝተኣትወልና ሰባት ሓለዋ እግዚኣብሔር ከም ዘለና ንያዕቆብ ምሳሌ ጌርና ከነቕርቦ ንኽእል ኢና። ኣብ 28 ዘፍጥረት ቁጽሪ 14፣ ዘርእኻ ድማ ከም ሓመድ ምድሪ ክኸውን እዩ፣ ንምዕራብን ንምብራቕን ንሰሜንን ንደቡብን ክትሰፍሕ ኢኻ። ኩሎም ዓሌታት ምድሪ ድማ ብኣኻ ብዘርእኻ ክባረኹ እዮም። እንሆ ኸዓ ኣነ ምሳኻ እየ፣ እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብ እትኸዶ ኩሉ ክሕልወካ እየ፣ ናብዛ ምድሪ እዚኣ ድማ ክመልሰካ እየ ኢሉሲ፣ እቲ ካብ ሓዉ እናሃደመ፣ እቲ ዘይተገዝረ ባህርያቱ ክሳዕ ዝግዘር እኳ ይኺድ እንተሓደጎ፣ እግዚኣብሔር ግን ሓለውኡ ኣብኡ ከም ዝነበረ ንርኢ። እሞ ካብ ላባን ክምለስ ከሎ ሃዲሙ ኣብ መንገዲ እኳ እንተርከቦ ሓልይዎ ካብ ላባን። ኣብ ምዕራፍ 32 ድማ ኣብ መንገዲ ክኸይድ ከሎ ቁጽሪ 1 እንታይ ይብል? ያዕቆብ ድማ መንገዱ ከደ፣ መላእኽቲ እግዚኣብሔር ከኣ ተጓነፍዎ። ያዕቆብ ምስ ረኣዮም ድማ፣ እዚ ጭፍራ ኣምላኽ እዩ በለ። ነታ ቦታ እቲኣ ኸኣ መሃናይም ኣውጽኣላ። ትፈልጡ ዲኹም እዞም መላእኽቲ ንዕኡ ክሕልዉ ካብ እግዚኣብሔር ዝተዳለዉ ከም ዝኾኑ? እምበኣር ብእግዚኣብሔር ዝኣመነ ዘበለ ኩሉ መልኣኽ እግዚኣብሔር ከም ዝሕልዎ፣ ኪሩቤል ከም ዘጽልልዎ ክፈልጥ ይግብኦ እዩ። ዘጸኣት እስከ ናብ 26 ኬድና ብኡ ክንውድእ ኢና። ዘጸኣት 26፣ ነቲ ቤት መቕደስ ክትሰርሖ ከለኻ ኢልዎ፣ ምስሊ ኪሩቤል ግበረሉ ኢልዎ። ካብ 1 ክሳዕ 3 ዘሎ ከንብብ። ብ10 ዓለባታት ማሕደር ግበር። እዚ መደረብታ ናይቲ ቤት መቕደስ ክልተ ሰለስተ መደረብታ ዘለዎ እዩ። ኣብ ቁጽሪ 7፣ ኣብ ልዕሊ እቲ ማሕደር ዝድረብ ድማ ካብ ጸጉሪ ጤል ዓለባታት ግበር ኢልዎ። ስለዚ ብላዕሊ ኣሎ ብጸጉሪ ጤል ዝተሰርሐ መደረብታ። እቲ ብትሕቲኡ ዘሎ ግን ናብ መቕደስ ምስ ኣተኻ ንላዕሊ ገጽካ እንተንቃዕሪርካ ትሪኦ እዩ። ስለዚ ኣብቲ ዓለባታት እንታይ ነይሩ? ብ10 ዓለባታት ማሕደር ግበር፣ ምስናይ ብብልሓት ፈላጥ እተገብረ ኪሩቤል ጌርካ፣ ከም እተፋሕሰ ልሕጺ እንጣጢዕ፣ ሰማያውን ሕብሪ ደምን ጽሩይ ቀይሕን ግበሮ እናበለ ይዛረቦ። ቁጽሪ 1 ዘንበብናዮ። ኪሩቤል፣ እቲ ኪሩቤል ዝብል ኪሩቢም እዩ ዝብል። ብዙሕ ቁጽሪ እዩ። ሓደ ቁጽሪ ዘሎ ከይመስለኩም። ስለዚ ኣንቃዕሪርካ እንተጠመትካሲ ብመላእኽቲ ኪሩቤል ዝተሰርሑ ምስልታት ኣብኡ ቀሪጹ ኣሎ ማለት እዩ። ስለዚ ናብ መቕደስ ኣምላኽ ኣቲና ናብ ላዕሊ ገጽና እንተንቃዕረርናስ እግዚኣብሔር ሓለውኡ ኣብ ልዕሌና ከም ዘሎ ይምስክር እቲ ቃል ማለት እዩ። እግዚኣብሔር ይመስገን። እቲ መጋረጃ ኸ ናብ ቅድስተ ቅዱሳን እንትኣትወሉ ንሱ እውን መጋረጃ ነይርዎ እዩ። ንሱ እውን መጋረጃ ነይርዎ እዩ። ካልእ ከ እቲ መኽደን መተዓረቂ ኸ ኣብቲ መኽደን መተዓረቒ ድማ ኪሩቤል ኣለዉ፣ ኣኽናፎም ዘርጊሖም ናብቲ መኽደን መተዓረቒ ቢሎም ብምጥማት ብምግራም ዝጥምቱ። ንሳቶም ከ መን እዮም? ኣብቲ ንሕና ብክርስቶስ ተዓቀልናሉ ስፍራ ኣብኡ መላእኽቲ ናብኡ ክጥምቱ ዝብህግዎ ሓለዋ ዘለና ኪዳን ዘለና ህዝቢ ምዃንና ምስክር እዩ። እምበኣር ሓለዋ እግዚኣብሔር ኣብ ህዝቡ ዝብል ኣርእስቲ ኣስተውዒልኩምሉ ክትኮኑ ተስፋ ይገብር። እግዚኣብሔር ንዳዊት ዝሓለወ ኣምላኽ ንዓና እውን ሓላዊና እዩ። እግዚኣብሔር ንያዕቆብ ዝሓለወ ኣምላኽ ንዓና እውን ሓላዊና እዩ። እግዚኣብሔር ንኣብርሃም ዝሓለወ ኣምላኽ ንዓና እውን ሓላዊና እዩ። ስለዚ ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 24 25 ንሓጢኣት መዊትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ ብቑስሉ ኢኹም ዝሓወይኹም ምስ በለ፣ ቀደም ከም እተባረረ ኣባጊዕ ኔርኩም ኢኹም፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም ይብለና እሞ፣ ጓሳ ናይ ህይወትና፣ ሓላው ናይ ህይወትና፣ ዕቑባና ንሱ ስለ ዝኾነ፣ ወእግዚኣብሔር ጸግዐይ ዕርደይ ዝውከሎ ኣምላኸይ እብሎ ኣለኹ ክንብል ኣምላኽ ይደግፈና። እዚ እንተ ደኣ ኣሚንኩምሲ፣ ኣብ ዙርያኹም ሓለዋ ኣምላኽ ከም ዘሎ ፈሊጥኩም ብትብዓት ተመላለሱ። እቲ ንእያሱ ዝሓለወ ኣምላኽ ክሕልወኩም እዩ እሞ፣ ኣይትፍርሁ፣ ኣጆኹም። ጎይታ ምሳኹም ይኹን። ኣሜን። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ዘይተሓበንካዩ ኣይሂበልካቡ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ጓሳኻዩ፣ ጎይታ ኢየሱስ ዘይተሓበንካዩ ኣይሂበልካቡ።